ሓሶታት ርእሰ ምርኮሳ። ኤርትራ ካብ መግዛእቲ ኢትዮጵያ ሓራ ምስ ወጸት፣ ሓደ ካብቶም ፍሉጣት መለለዪ ቁጠባዊ ፍልስፍናኣ ርእሰ ምርኮሳ እዩ ነይሩ። ኣብዛ ብዙሓት ሃገራት ኣብ ትሕቲ ካልኣይ መግዛእቲ ኣለቃሕተን ዝወደቓላ ክፍሊ ዓለም፣ ኣፍሪቃ፣ ልቓሕ ዘይብልካ ምዃን ከም ሓደ ዘኹርዕ ባህሪ ተወሲዱ ኸኣ፣ ብዙሓት ዜጋታት ኤርትራ ብኡ ተሓበኑ። ኤርትራ ካብ ኩለን ገንዘብ ዘለቅሓ ኣህጉራውያን ናይ ገንዘብ ማዕከናት ምልቃሕ ኣብያ ኸኣ ተባህለላ። ብብዙሓት ዜጋታት ከኣ፣ ብፍላይ እኳ በቶም ኣብ ደገ ዝነብሩ ኤርትራውያን፣ ልቓሕ ምእባይ ከም ምሕላው ልኡላውነትን ምርግጋጽ ክብሪ ሃገርን ተመሲሉ ተወስደ። ስርዓት ህግደፍን ደገፍቱን ከኣ ነዚ ባህሪ እዚ ኣጽዒቖም ጸሓፉሉን ጨርሑሉን። ሓደ ካብዞም ነዚ ጭርሖ ዘጋውሑ ዶክተር ፍቅረ ኢየሱስ እምሃጽዮን እዩ። ነዚ ስዕብ ድማ ኣብ መርበባት እቲ ስርዓት ጽሒፉ። ኤርትራ ኣብ ዝሓለፈ 30 ዓመታት እዚ እዩ ክትብሎ ዘይከኣል ብድሆታት ዋላ ተገጠማ፣ ንኹሉ ተጻብኦታት መኪታ ብቆራጽነት ትግስግስ ኣላ። ኤርትራ ኣቐዲማ ነቲ ዝሓለፈ ዕጥቃዊ ቃልሲ በይና ብቕልጽማ እያ ወጺኣቶ። ሕጂ እውን ብተመሳሳሊ ዞባዊ ዘይምርግጋእ፣ እገዳን ምትእትታው ናይ ደገ ሓይልታትን ከይዓጀባ ንኹሉ ጼራ ዓበይቲ ምዕባለታት ተመዝግባ ኣላ። እዛ ሃገር ብቆራጽነታ፣ ርእሰ ምርኮሳኣን ሓድነታን ትልለ። ከም ሓቂ፣ ሓደ ካብቶም ብዙሓት ኣዕኑድ ሃገራዊ ምዕባለ ፍልስፍና ርእሰ ምርኮሳ እዩ። ኤርትራ ዋላ እኳ ካብ ደገ ሓገዛት ትቕበል እንተኾነት፣ ግን መሪጻ እያ ትቕበል። እቲ ዝግበር ሓገዝ ሃገራዊ ቀዳምነታት ዝሓለወ ኮይኑ፣ ጽግዕተኛ ዘይገብር ክኸውን ኣለዎ ኸኣ ይብል። ከም ኣዘራርባ ሰበ ስልጣን ኤርትራ፣ ሃገርና ከም ህጻን ዝቕልባ ኣካል ኣይትቕበልን እያ። ዘይከም ኤርትራ፣ ብዙሓት ሃገራት ኣፍሪቃ ግዳይ ኮይነን እየን ይበሃል። ብርግጽ፣ እቲ ስርዓትን ደገፍቱን ሓላፍነታውያን ኣይኮኑን። ህሉው ኩነታት ቁጠባ እታ ሃገር ብግልጺ ንህዝቢ ኣይሕበሮን እዩ። ዘጋጥሙ ሽግራት ንምፍታሕ እውን ምስ ህዝቢ እሂን ምሂን ምብህሃል የለን። እቲ ሓቂ ግን፣ ዋላ እኳ ካብ ገለ ክፋል ህዝቢ ኤርትራ ተተሓብአ፣ ካብ ማሕበረሰብ ዓለም ግን ዝኽወል ኣይኮነን። ዕዳ። ልዕሊ 70 ሚእታዊት ካብ ህዝቢ ኤርትራ ኣብ ገጠራት እዩ ዝነብር። መነባብሮኡ ድማ ኣብ ሕርሻ፣ ጥሪትን ምግፋፍ ዓሳን ይምርኮስ። ዝበዝሕ ኣታዊታት መንግስቲ ሽያጥ ማዕድናት ኮይኑ፣ 90 ሚእታዊት ካብቲ ኤርትራ ንደገ እትልእኮ ፍርያት እውን ካብዚ እዩ። ኤርትራ እቲ ንደገ እትልእኮን ካብ ደገ ንዓዲ እተእትዎን ትሕዝቶ ፈጺሙ ኣይመዛዘንን እዩ። ንኣብነት፣ ኣብ 2017 ዋጋ 636 ሚልዮን ዶላር ንብረት ንደገ ልኢኻ። ዋጋ ነጥቢ ሓደ 13 ቢልዮን ዶላር ንብረት ድማ ኣትያ። ሓደ ዕጽፊ ናይቲ ዝተላእከ ናብ ዓዲ ኣትዩ። ስለዚ፣ እዛ ካብ ኣታዊታታ ወጻኢታታ ዝበዝሕ ሃገር ብልቓሕ ከም እትነብር ናይ ኣደባባይ ምስጢር እዩ። ሃገራት ዘቤታዊ ፍርያተንን ኣታዊታት ግብርን ውሒዱ ነቲ ክሰርሕኦ ዝደልያ መደባት ዓቕሚ ምስ ዝስእና፣ ካብ ካልእ ይልቅሓ እየን። እዚ ልቓሕ እዚ ኸኣ ካብ ደገ ወይ ካብ ውሽጢ ሃገር ክኸውን ይኽእል። እቲ ናይ ደገ ልቓሕ ካብ ሃገራት፣ ኣህጉራውያን ናይ ገንዘብ ማዕከናት ወይ ኣህጉራውያን ባንክታት ክኸውን ይኽእል። እቲ ገንዘብ እውን ናይ ወጻኢ ባጤራ ኮይኑ፣ ወለዱን መዓስ ከም ዝኽፈልን ብግዜ ዝተደረተ እዩ። እቲ ሃገራዊ ልቓሕ ግን ካብ ናይ ውሽጢ ዓዲ ትካላት፣ ባንክታትን ቦንድን ይኸውን። ሃገራት ኣዝዩ ብዙሕ ገንዘብ ክልቅሓ ይኽእላ እየን። ዝተለቅሐኦ ገንዘብ ክመልሳን ዘይክመልሳን ግን ኣብ ዘለወን ኣታዊታት ይምርኮስ። ዓለማዊ ባንክ በብግዜኡ ንኩነታት ቁጠባ ናይ ነፍሲ ወከፍ ሃገር ይግምግሞ እዩ። እቲ ዝጥቀመሉ መዐቀኒ ኸኣ ጠቕላላ ልቓሕ ሃገር ንጠቕላላ ኣታዊ እታ ሃገር ኣካፊሉ ብሚእታዊት ብምቕማጥ እዩ። ብመሰረት እዚ ፎርሙላ እዚ፣ ሓንቲ ሃገር ካብ 30 ሚእታዊት ንታሕቲ እንተ ኣመዝጊባ፣ ቁጠባኣ ጽቡቕ ከም ዘሎን ኣታዊታታ እውን ካብቲ እትእወዶ ንላዕሊ ምዃኑን ይሕብር። ሆንግ ኮንግ ሓንቲ ካብተን ኣብ ዓለም ዝወሓደ ዕዳ ዘለወን ጥዑያት ሃገራት እያ። ብመንጽር እዚ ፎርሙላ ኩነታታ ክግምገም ከሎ፣ 0.46 ይንበብ። ሓደ ምሉእ እውን ኣይኣኸለን ማለት እዩ። ብኣንጻሩ ኤርትራ ቁጠባዊ ኣተሓሕዛኣ ጥዕና የብሉን። ኩሉ ግዜ ድማ ካብ ዓለምን ኣፍሪቃን ብዕዳ ተዳኽየን ካብ ዘለዋ ሃገራት ኣብ ቅድሚት ትስራዕ። ንኣብነት ኣብ 2003 ብመሰረት እዚ ፎርሙላ 264 ሚእታዊት ኣመዝጊባ። ኣብ 2024 ድማ ብተመሳሳሊ ዕደአንን ኣታዊታተንን ካብ ዘይዛመድ ሃገራት ኣፍሪቃ ቀዳመይቲ ወፂኣ። ሱዳን ድማ ካልኣይቲ ኮይና ተኸቲላታ። ስለዚ እቲ መንግስቲ ኤርትራን ተኸተልቱን ንርእሰ ምርኮሳ ኣመልኪቶም ዘዘንተውዎ ጽውጽዋይ ፖለቲካዊ ዕላማ ዝሓዘ እዩ። ንሃገርን ህዝብን ኤርትራ ነጺሎም ከማስንዎን ከድቅቕዎን ኢሎም ዝፈጥርዎ ታሪኽ ከኣ እዩ። ብተወሳኺ፣ ኣብ ልዕሊ መራሕቲ ካልኦት ሃገራት ኣፍሪቃ ዝሓሸ ሞራል ከም ዘለዎም ንምምሳል ዝተኣልመ ሽርሒ እዩ። ይኹን እምበር፣ ቁጽርታት ኣይሕስዉን እዮም። ኤርትራ ከቢድ ዕዳ ኣለዋ።